እዙይ ሬዲዮ ኤረና ድምጽ ራዲዮ ኤረና ሰራዊት መንግስቲ ኤርትራን ፍሉይ ሓይሊ ኣምሓራን ኣብ ትግራይ ገበናት ምግሃዝ ሰብኣዊ መሰላት ምፍጻም ይቕጽሉ ኣለዉ ክብል ጸሓፊ ጉዳያት ወጻኢ ኣሜሪካ ገሊጹ። ኣብ ኢትዮጵያ ናይ ብሔር ግጭታት እናባእሰን ምርጫ ድማ እናተቃረበን ኣብ ዝመጻሉ ዘሎ እዋን ካብ ቻይና ዝተላከ ልዕሊ 186,000 ጎዞሞታት ተታሒዙ። ግብፂ ኣብ እዋን ጾም ረመዳን 9 ሰባት ብማሕነቕ ተቐጺዓ። ናይ ሎሚ ኣርእስታት ዜና ኢኹም ክትከታተሉ ጸኒሕኩም ክቡራት ሰማዕትና ዝርዝራቱ ይቕጽል። ሰራዊት መንግስቲ ኤርትራን ፍሉይ ሓይሊ ኣምሓራን ብግብሪ ካብ ትግራይ ክወፁ ጸሓፊ ጉዳያት ወጻኢ ኣሜሪካ አንቶኒ ብሊንከን ደጊሙ ጸዊዑ። እቲ ላዕለዋይ በዓል ስልጣን ኣሜሪካ ነዚ ዝጸውዐ ብ26 ሚያዝያ ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ዝገበሮ ናይ ቴሌፎን ዝረረብ እዩ። ህላዊ ሰራዊት መንግስቲ ኤርትራ ኣብ ትግራይ ተፈጢሩ ንዘሎ ሰብኣዊ ቅልውላው የጋድድ ከም ዘሎ ዘጠንቀቐ አንቶኒ ብሊንከን እቲ ሰራዊት ብዝቐልጠፈ ክወፅእ ጸቂጥሉ። ሰራዊት መንግስቲ ኤርትራን ፍሉይ ሓይሊ ኣምሓራን ኣብ ትግራይ ገና ገበናት ምግሃዝ ሰብኣዊ መሰላት ይፍጽሙ ከም ዘለው አንቶኒ ብሊንከን ንኣብይ ኣሕመድ ከም ዘዘኻኸረውን ኣፈኛ ክፍሊ ጉዳያት ወጻኢ ኣሜሪካ ኔድ ፕራይስ ገሊጹ። ኣሜሪካ ነቲ 30 ዓመታት ንድሕሪት ተመሊሱ ናብ ግጭትን ምብስሳንን ወዲቑ ዘሎ ኩነታት ዞባ ቀርኒ ኣፍሪቃ ዝከታተል ፍሉይ ልኡኽ መዚዛ ኣላ። ኣብ ኢትዮጵያ ናይ ብሔር ግጭታት እናባእሰን ምርጫ ድማ እናተቃረበን ኣብ ዝመጻሉ ዘሎ እዋን ካብ ቻይና ዝተኣዘዘ ልዕሊ 180,000 ጎዞሞታት ብክፍሊ ጉምሩክ ከም ዝተታሕዘ ኣገልግሎት ዜና ሃገር ሓቢሩ። እቲ ብናይ ሓሶት ሰነድ ካብ ቻይና ተሸሚቱ ብ4 ኮንቴይነራት ናብቲ ሃገር ከም ዝኣተወ ዝተሓበረ ጎዞሞታት ንምንታይ ዕላማ ክውዕል መደብ ከም ዝነበሮ ኣይተመልከተን። እቲ 7.7 ሚልዮን ብር ግብሪ ተኸፊልዎ ናብ ሃገር ከኣቱ ፍቓድ ረኺቡ ዝተባሃለ ጎዞሞታት ድሕሪ ዝተኻየደሉ ምክትታል ኩሉ እቲ ዝቐረበ ሰነዳት ሓሶት ምዃኑ ስለ ዝተሰግአ ክተሓዝ ከም ዝተወሰነ እዩ ተጠቒሱ። ኣብ ኢትዮጵያ ኣብ ዘን 2 ዓመታት ጥራይ ብጠበናጁ ጎዞሞታት ከራሩን ኣባትርን ዝካየድ ዘሎ ናይ ብሔር ግጭታት ህይወት ኣሽሓት ሰባት ኣጥፊኡ ይርከብ። እዚ ከምዚ ኢሉ እንከሎ ኣብ ክልል ኦሮሞ ዞባ ጅማ ብዝተጓሃረ ናይ ብሔር ግጭት ብውሕዱ ልዕሊ 20 ሰባት ከም ዝተቐትሉ ይግለጽ ኣሎ። ኣቐዲሙ ብክልል ኣምሓራ ሰሜን ሸዋ ዝተወልዐ ገና እውን ዝቕጽል ዘሎ ናይ ብሔር ግጭታት ልዕሊ 200 ሰባት ከም ዝተቐትሉን ኣሳት 270,000 ድማ ቤት ንብረቶም ራሕሪሖም ከም ዝተመዛበሉን ተመልኪቱ። ብፍላይ ኣብ ከተማ ጣዩ ኣሳት 25 ሚታዊት መንበሪ ኣባይቲ ከም ዝተቓጸለ ድሒሩ ዝወፅእ ዘሎ ሓበሬታ ይእምት። ኣብ ኩናት ትግራይ ተሸሚሙ ዝርከብ መንግስቲ ኢትዮጵያ ኣብ ካልእ ኩርናዓት ሃገር ዝጓሃር ንዘሎ ናይ ብሔር ግጭታት ከረጋግእን ጸጥታት ሃገር ከውሕስን ኣይከኣለን። ኣብ ግብፂ ኣብ እዋን ጾም ረመዳን 9 ሰባት ብሞት ከም ዝተቐጽዑ ኣምነስቲ ኢንተርናሽናል ገሊጹ። እቶም ብሶኒ 26 ሚያዝያ ኣብ ዞባ ናይል ዴልታ ዝርከብ ቤት ማእሰርቲ ዋዲ ናትሩን ብማሕነቕቲ ዝተቐትሉ እሱራት ፕሬዚደንት ነበር መሐመድ ሞርሲ ብዕልዋ ብዝተኣልየሉ እዋን ኣብ 2013 ኣብ ልዕሊ ሓይልታት ፖሊስ መጥቃዕቲ ብምፍጻም ተኸሲሶም ብቕትለት ገበነኛታት ኮይኖም ከም ዝተረኽቡ እዩ መንግስቲ ግብፂ ጠቒሱ። ቤት ፍርዲ ግብፂ ብተመሳሳሊ ገበን ዝተኸሱ 188 እሱራት ኣብ 2014 ናይ ሞት ፍርዲ ክህቦም እንከሎ ድሕሪ ዝተገብረ ናይ ይግባይ መስርሕ እቶም 20 ተቐቲሎም። ኣብ ዓለም ሓንቲ ካብተን በብዝሒ ንሞት ዝፈርዳ ሃገራት ዝኾነት ግብፂ ኣብ ዝሓለፈ ዓመት 107 ሰባት ብሞት ከም ዝተቐጽዑ ጸብጻብቲ ኣህጉራዊ ትካል ተጣባቂ ሰብኣዊ መሰላት ይወቅስ። ዜና ኣብዚ ይፍጸም። ሬዲዮ ኤረና ዳግማይ ሰላምታና ተቐበሉ ክቡራት ሰማዕትና። ካብ ዝቐፂሉ ዝቐርብ ትሕሶና ብዓወት ኣረጋይ ዝዳሎ ኣፍሪቃ ኣብዚ ሰሙን እዚ ክኸውን ሰናይ ምክትታል። ሬዲዮ ኤረና ናጻ ድምፂ ኤርትራውያን። ጫድ መወዳእታ ትንፋስ ፕሬዚደንት ኢድሪስ ደቢ ኣብ ዓውደ ኩናት ኮይኑ ብ31 ዓመታት ንሃገረ ጫድ ዝመርሐ ፕሬዚደንት ኢድሪስ ደቢ ኣብ ሰሜን ሃገሩ ምስ ዕጡቓት ሓይልታት ዝዋግኡ ዝነበሩ ሰራዊት ኣብ ዝበጽሓሉ ኣብ ዓውደ ኩናት ብዘጋጥሞ መውጋእቲ ተቐቲሉ። ኢድሪስ ደቢ ኣብ ሃገሩ ናይ ስልጣን ሃጓፍ ኣብ ዞባ ሳሕል ድማ ናይ ጸጥታ ዘይመረግጋእ ገዲፉ ናቱ ሙማት ከኣክል
ኣብ ዞባኡ ዘይንጹር ዝተበተነ ዝመስል መጻኢ ገዲፉ ናይ ስልጣን ዕድሚኡ ኣብ ዓውደ ኩናት ተዛዚሙሎ ዝመጽእ ዕድል ጫድን ጎረባብቲ ሃገራትን ናበይ ገጽዩ ንዝብል ሕቶ ምስ ግዜ ዝርአ ዘይተረጋግአ ኮይኑሎ ወዲ 68 ዓመት ኢድሪስ ደቢ ከም ሓያሎ መራሕቲ ሃገራት ኣፍሪቃ ብሓይሊ ብረት ብዕልዋ መንግስቲኡ ናብ ስልጣን ደይቡ ዘበነ ስልጣን ፕሬዚደንት ዝቕይድ ቅዋም እናቐያየረ ድማ ን31 ዓመታት ብውልቀ መላኽነት ኣብ ስልጣን ጸኒሑ ዝመርሖ ዝነበረ መንግስቲ ወተሃደራውን ብብልሽውና ዝተቋማጥዐን ነታ ሃገር ብግቡእ ዘየመሓድራን ብምንባሩ ድማ እንሆ እታ ሃገር ናብ ዘይተረጋግአ መጻእ ገዲፍዋ ኢድሪስ ደቢ ዛግዋ ካብ ዝተባህሉ ዓሌት ወይ ብሄር ካብ ብመጓሰ ዝናበሩ ስድራ ዝተወልደ ኮይኑ ብቋንቋታት ፈረንሳን ዓረብን ተማሂሩ ብዓውዲ ስነ ፍልጠት ብባችለር ዲግሪ ተመሪቑ ናብ ውትህድርና ድሕሪ ምኽታቡ ድማ ናብ ፈረንሳ ተላይኹ ምምራሕ ነፈርቲ ተማሂሩ ሰርቲፊኬት ተቐቢሉ ፕሬዚደንት ፌሊክስ ማሎም ንጫድ ኣብ ዝመርሓሉ ዝነበረ ኣብ 1979 ናብቲ ሃገር ተመሊሱ ኣብቲ እዋን ጫድ ዝተፈላለዩ ዕጡቓት ጉጅለታት ናብ ዝተጋጨውላ ባይታ ተቐይራ ነይራ ኢድሪስ ደቢ ድማ ምስ ሓደ ካብቶም ዕጡቓት ዝመርሑ ምስ ዝነበሩን ብመንግስታት ፈረንሳን ሕቡራት መንግስታት ኣሜሪካን ዝድገፍ ዝነበረ ሑሴን ሃብረ ዕጡቕ ዝምድና መስሪቱ ኣብ 1982 ሃብረ ንፕሬዚደንት ፌሊክስ ማሎም ካብ ስልጣኑ ብምእላይ መራሕ ጫድ ኮይኑ ኢድሪስ ደቢ ድማ ላዕለዋይ ኣዛዝ ሰራዊት ክኸውን መዚዝዎ ጀነራል ኢድሪስ ደቢ ኣዛዝ ሰራዊት ኣብ ዝነበረሉ ኣብ 1984 ብሊብያ ዝድገፉ ዝነበሩ ዕጡቓት ሓይልታት ብምድምሳሱ ህቡብነት እናጥረየ መጽዩ ድሒሩ ዳግማይ ናብ ፈረንሳ ብምኻድ ኣብ ኤኮል ደ ጌር ዝለዓለ ወተሃደራዊ ትምህርቲ ቀሲሙ ዳግማይ ናብ ጫድ ብምምላስ ዝለዓለ ወተሃደራዊ መኻሪ ፕሬዚደንት ሑሴን ሃብረ ኮይኑ ክሰርሕ ጀሚሩ ኣብ 1987 ብኩናት ቶዮታ ዝፍለጥ ምስ ሊብያ ዝተኻየደ ውግእ ሰራዊት መሪሑ ዓብ ዓወት ኣመዝጊቡ ወተሃደራዊ ብቕዓቱ መስኪሩ መሪሕነት ፕሬዚደንት ሃብረ ኣዝዩ ጨካንን ሰብኣዊ መሰላት ዝገሃሰኒ ነይሩ ብመሰረት ትካል ተጠባቒ ሰብኣዊ መሰላት ሂውማን ራይትስ ዎች ኣብታ ሃገር ፖለቲካዊ ፍልልይ ዘስዓቦ ቅትለት ተኻይዱ ብኣባላት ጸጥታ ዝግበር ምእሳርን ምስቃይን ምስርጣይን በሰፊሕ ነይሩ ካብ ዓሌት ኣናካዛ ዝነበረ ፕሬዚደንት ሃብረ ንካልኦት ዓሌታት ኣብ መጽናትን ካብ ስልጣን ምእላይን ስርሐኢሉ ካብ ዝተተሓሓዞ ጉዳይ ነይሩ ኣብዚ ዓሌት ኢድሪስ ደቢ ዝኾኑ ዛግዋውን ግዳያት ብምዃኖም ኣብ መንጎ ክልቲኦም ወገናት ምፍሕፋሕ ተኸሲቱ ጸኒሑ ፕሬዚደንት ሑሴን ሃብረ ኢድሪስ ደቢ ዝርከቦም ሓያሎ ሰበ ስልጣን ዕልዋ መንግስቲ ክገብሩለይ ሓቂኖም ኢሉ ስለ ዝኸሰሶም ጀነራል ኢድሪስ ደቢ መጀመርያ ናብ ዳርፉር ድሓር ድማ ናብታ ብኩናት ዝሰዓራ ሊብያ ምርሒው መራሕቲ ሃገር ሙዓመር አልቀዛፊ ድማ ብኽብሪ ተቐቢልዎ ሙዓመር አልቀዛፊ ንጫድ ዝመርሕ ዝነበረ ፕሬዚደንት ሃብረ ከም ጸላይኡ ይርዮ ስለ ዝነበረ ኢድሪስ ደቢ ድማ ኣንጻርቲ ፕሬዚደንት ስለ ዝተላዕለ ናይ ጸላእየይ ጸላኢ ፈታውየይ ብዘስምዕ ንኢድሪስ ደቢ ክሕግዞ ወሲኑ ኢድሪስ ደቢ ብወገኑ ብሓገዝ ሊብያ ኣብ 1989 ምንቅስቓስ ምድሓን ሃገር ኣብ ሱዳን ዕጥቃዊ ግንባር መስሪቱ ፕሬዚደንት ሑሴን ሃብረ ነቲ ዕጥቃዊ ግንባር ንምጭፍላቕ ናይ ኢድሪስ ደቢ ዝኾኑ ዓሌት ዛግዋ ከኣስሮምን ብምስጢር ክቐስሎምን ብምጅማሩ ብብዝሒ ናብቲ ምንቅስቓስ ምድሓን ሃገር ክስለፉ ጀሚሮም ምንቅስቓስ ምድሓን ሃገር ብዓቕሚ ሰብን ካብ ሊብያን ሱዳንን ዝግበረሉ ሓገዝን ደልዲሉ ብጀነራል ኢድሪስ ደቢ ተመሪሑ ካብ ሱዳን ብምብጋስ ኣብ ታሕሳስ 1990 ንርእሰ ከተማ ጫድ ንጃሜና ተቖጻጺሩ ፕሬዚደንት ሑሴን ሃብረ ድማ ናብ ካሜሮን ኣምሪሑ ቀጺሉ 28 ለካቲት 1991 ኢድሪስ ደቢ ብወግዒ ፕሬዚደንት ጫድ ብምዃን ስልጣን ሒዙ ኢድሪስ ደቢ ስልጣኑ ጅምር ከየበለ ዝበዝሑ ኣባላት ሰራዊትን ሰበ ስልጣን መንግስትን ካብ ዓሌቱ ዝኾኑ ዓሌት ዛግዋ ከም ዝኾኑ ገይሩ ኣብ ዓሌት ዝተመርኮሰ መንግስቲ ፕሬዚደንት ኢድሪስ ደቢ ንካልኦት ዓሌታት ዘይሕውስ ፖለቲካዊ ምምቕራሕ ዘይገብር ግቡእ ዕድል ዘይህብን ብምንባሩ ጅምር ከየበለ ካልኦት ኣናካዛ ሃጀራ ጎራን ዝበሃሉ ዓሌታት ነናቶም ዕጡቓት ሓይልታት ክምስርቱ ተራዮም ብሰንኪ ድማ እታ ሃገር ናብ ዝተፈላለየ ግጭታት ከተምርሕ ቀሲብዋ
ካብቶም ዕጡቃት ንፌደሬሽን ዝቃለሱ FARF ግንባር ዲሞክራሲ ሬነዋል ግንባር ዲሞክራሲ ራሊ ዝኣመሰሉ ሓያሎ ዕጡቃት ሓይልታት ጫጭሖም ነጫት ድማ ኣብ ዝተፈላለዩ እዋን ዝተፈላለዩ ከባቢታት ብመሓዝን ብምግዳፍን ኣብ ኩናት ከም እትሽመም ገይሮማ ፕሬዚደንት ኢድሪስ ደቢ ኣቐዲሙ ብዘጥረዮ ናይ ኩናት ልምዲ ነቶም ኣብ ገለ እዋን ክሳብ ምኽባብ ርእሰ ከተማን ጃሜና በፂሖም ዝነበሩ ክምክቶም ክኢሉ እዩ ካብ 1991 ክሳብ 1996 ኢድሪስ ደቢ ብጊዜያውነት ፕሬዚደንት ኮይኑ ጸኒሑ ብዙሕነት ዘለዎ ሰልፍታት ብምፍቃድ ድማ ኣብ 1996 ኣብ ፕሬዚደንታዊ ምርጫ ተዓዊቱ ኣብ 2001 ኣብ ዝተኻየደ ካልኣይ ፕሬዚደንታዊ ምርጫውን ዳግማይ ተዓዊቱ ቅዋምቲ ሃገር ፕሬዚደንት 2.5 ዓመት ስልጣን ጥራይ ከም ዝመርሕ ዝእግድ ብምንባሩ እቲ ፕሬዚደንት ካብ ስልጣን ቅድሚ ምእላዩ ኣብ 2005 ነቲ ዝነበረ ናይ ስልጣን ገደብ ዘናውሕ ናይ ቅዋም ምቅያር ክግበር እማመ ነዲፉ ዝነደፎ እማመ ድማ ብ66 ሚታዊት ድምፂ ተቐባልነት ረኺቡ ዕድመ ስልጣኑ ክናዋሕ ዕድል ዝረኸበ ኢድሪስ ደቢ ኣብ 2006 2011 2016 ከምኡውን ናይ መወዳእታ 2021 ኣብ ዝተኻየደ ምርጫ ኣብ መብዛሕትኡ ካብ 75 ሚታዊት ንላዕሊ ድምፂ ረኺቡ ብዝብል ነታ ሃገር ን31 ዓመታት መሪሕዋ ኢድሪስ ደቢ ብሓያሎ ተዓዘብቲ ምድንጋራት ኣብ ዝነበሮ ምርጫታት ብዓብላሊ ዕወት ከም ዝነበረ ዝግለጽ እኳ እንተነበረ ዝበዝሓ ንዲሞክራሲ ንጣበቂና ዝብላ ፈረንሳ ትርከበን ምዕራባውያን ግን ደገፍ ኣይተነፍጎን ምዕራባውያን ሃገራት ንኢድሪስ ደቢ ዝድግፋሉ ዝነበራ ምኽንያት እቲ መራሒ ሰራዊት ሃገሩ ጸጥታ ንምሕላው ብዝብል ኣብ ዝተፈላለዩ ዞባዊ ግጭታት ብፍላይ ድማ ናይ ሳሕለ ሰሃራ ጸጥታ ንምሕላው የዋፍሮም ብምንባሩ እዩ ሰራዊት ጫድ ካብ ሃገሩ ሓሊፉ ኣብ ኩናት ኒጀር ማሊ ቡርኪና ፋሶ ሊብያ ማእከላይ ኣፍሪቃ ዳርፉር ሱዳን ኣብ ምቅላስ ግብረ ሽበራውያን ዕጡቃት ቦኮ ሓራም ኣልቃዒዳን መግረብን ኣብ ሓያሎ ካብዚ ኣብ ጎን ወታደራት ፈረንሳ ይስለፍ ብምንባር እዩ እቲ ደገፍ ምዕራባውያን ሃገራት ነይሩ መሪሕነት ኢድሪስ ደቢ ብተወሳኺ ጫድ ሓንቲ ብብልሽውና ኣዝየን ካብ ዝተሓመሰ ሃገራት ክትከውን ኣብቂዕዋ እዩ ዓመታዊ ኣብ ዝወፅእ ዝርዝር ኣስማት ብብልሽውና ዝሰቆማጥዓ ሃገራት ጫድ ኩሉ ግዜ ኣብ ታሕቲ ምስተሰርዐት እያ ኣብ ልዕሊ እዚ ከም ኩሎም ውልቀ መለኽቲ መራሕቲ ዝኽተልዎ ኢድሪስ ደቢ ዘበነ ስልጣኑ ንምንዋሕ ዝቃወምዎ ኣብ ምቕያድ ዝነቕፍዎ ኣብ ምቕንጻል ናጽነት ፕረስን ሓሳብካ ምግላጽን ኣብ ምዕፋን ዝበልሕ ብምንባሩ ኣብ ምኽባር ጉዳይ ሰብኣዊ መሰላት ኣብ ምስዋር ሰባት ብብዝሒ ይነጥፍ ነይሩ እዚ ከም ዝናሃለወ ኢድሪስ ደቢ ብ11 ሚያዝያ ዝተኻየደ ምርጫ ንሻድሻይ ግዜ ተሳቲፉ ኣብቲ ምርጫ 79.3 ብምምዝጋብ ብዓብላሊ ድምፂ ተዓዊቱ ኣብቲ ምርጫ መብዝሕትኦም ተቃወምቲ ሰልፍታት ካብ ምስታፍ ተሓሲሞሞ ገለ ካብ ዝተሳተፉ ድማ ብሓይልታት ጸጥታ ኣብ ትሕቲ ቐይዳት እዮም ያሕያ ዲሎ ዝተባህለ ኣብ ምርጫ ዝተወዳደረ ተቃዋሚ ኣብ ትሕቲ ቐይዲ ንምእታው ኣብ ዝተገብረ ፈተነ ንኣብነት 5 ካብ ኣባላት ስድሩ ተቐቲሎም ኢድሪስ ደቢ ኣብ ምርጫ ከም ዝተዓወተ ድሕሪ ምግላጹ ሓያሎ ወገናት ናይ ዓወት መደረ ከስምዕ ትጽቢት ኣብ ዝገብሩሉ ዝነበረ እዋን ኣብ ክንድውቲ ፕሬዚደንት ኣብ ሰሜናዊ ክፋልቲ ሃገር ምስ ዕጡቃት ኣብ ኩናት ተጸሚዶም ናብ ዝነበሩ ኣባላት ሰራዊት ክበጽሕ ከይዱ ዝብል ወረይ ተናፊሱ ድሒሩ ድማ ኢድሪስ ደቢ ኣብ ዓውደ ኩናት ከም ዝተወግአን ዝሓለፈ ሰሙን 20 ሚያዝያ ከም ዝዓረፈን ሰራዊትን ማዕከናት ዜናን ጫድ ኣብ ዘውፅዎ መግለጺ ተሓቢሩ ብዙሓት ተዓዘብቲ መራሒ ናይ ሓንቲ ሃገር ንምንታይ ናብ ዓውደ ኩናት የምርሕ ዝብል ሕቶ ከቕርቡ እንከለዉ ገለ ድማ እቲ መራሒ ናይ ማርሻል ማዕርግ ዘለዎ ወተሃደር ብምዃኑ ብተደጋጋሚ ናብ ዓውደ ኩናት ምኻድ ልምዲ ከም ዝነበሮ ይሕብሩ ገለ ወገናት ድማ ኣብ ባህሊ ዛግዋ ዞባ ማእከላይ ኣፍሪቃ መራሒ ሓይሉ ከርኢ ናብ ኩናት ምኻድ ባህሊ ከም ዝኾነ ክገልጹ እንከለዉ ካልኦት ብወገኖም እቲ መራሒ ኣብ ልዕሊ ሰራዊት ከምቲ ዝድለ እምነት ስለ ዘይነበሮ ነቲ ኩናት ብቐረባ ክከታተሎ ክብል ከም ዝኸደይ እትንትኑ ነቀታትሉ ብዝምልከት ድማ ሰራዊት ሃገር ኣብ ኩናት ድሕሪ ምውግኡ ብሄሊኮፕተር ናብ ከተማን ጃሜና ምስ ተወስደ ከም ዝዓረፈ ክገልጹ እንከለዉ ካልኦት ተንተንቲ ብወገኖም ናብቲ ኩናት ምስ ኣምርሐ ብናይ ገዛ ርእሱ ኣባላት ሰራዊት ተቐቲሉ ክኸውን ከም ዝኽእል ይግምቱ ሞቲ ፕሬዚደንት ስዒቡ መንግስትን ባይቶን ሃገር ብወግዒ ክፈርስ እንከሎ ምርጫ ክሳብ ዝካየድ ንዝመጽእ 18 ዋርሕ እቲ ሃገር
ብወተሃደራዊ ጉጅለ ከም እትመሓደር ሰራዊት ኣብ ዘውፅኦ መግለፂ ሓቢሩ። እቲ ወተሃደራዊ መሪሕነት ድማ ብወዱ ንኢድሪስ ደቢ ወዲ 37 ዓመት መሐመድ ደቢ ክምራሕ ከም ዝኾነ ብተወሳኺ ተገሊጹ። ጫድ ድሕሪ ሞት ኢድሪስ ደቢ እውን ቅዋም ብምጉዕጻጽ ኣብ ስልጣን ዝመጽእ ዘሎ መሐመድ ደቢ በዓል 4 ኮኸብ ጀነራልን ኣብ ማሊው ዝተኻየደ ኩናትን ሰራዊት ዝመርሐ እኳ ተኾነ ቅዋምቲ ሃገር ግን ፕረዚደንት ተሞይቱ ኣፈኛ ባይቶ ክትከኦ መምርሒ ይህብ። ወዲ 37 ዓመት መሐመድ ደቢ እቲ ናይ መሪሕነት ቦታ ኣብ ኣፍሪቃ ዝነኣሰ መራሒ ክገብሮ እኳ እንተኾነ ሓያሎ ጀነራላትን ህዝብን ወንበር ስልጣን ናይ ሃገር ዝወራረስ ንጉሳዊ ኮረሻ ኣይኮነን ብምባል ይቃወምዎ ኣለዎ። መሐመድ ደቢ ኣቡኡ ኣብ ዓውደ ኩናት ኣብ ዝተወግኣሉ እዋን ኣዛዚ ሓይልታት ጸጥታ ሓለዋ ፕረዚደንት ብምንባሩ ስልጣን ብካልኦት ከይምንዛዕ ሓጊዝዎ እዩ። እንተኾነ ገለ ኣዘዝቲ ሰራዊት እኹል ተመክሮ የብሎን ብምባል ተቃዊሞሞ ብምህላዎም ኣብታ ድሮ ተሰናኺላ ዘላ ሃገር ዝያዳ ምግምማዕ ከየቐትል ስጋት ተፈጢሩሎ። ጫድ ካብ 1891 ኣትሒዛ ኣብ ትሕቲ ግዝኣት ፈረንሳ ትመሓደር ዝነበረት ኮይና ኣብ 1960 ናጽነታ ተጎናጺፋ። ናይ መጀመርያ መራሕያ ዝነበረ ቶም ባልባዬ ስልጣን ትርክብ ምስ በለ ብዙሕነት ሰልፍታት ብምኽልካል መቐናቕንቱ ብምእሳር ዝጀመረ ብምንባሩ እታ ሃገር ብግስ ከይበለት ናብ ኢድ ውልቀ መላኽነት እያ ኣትያ ክሳብ ለይቲ ሎሚ ድማ ሓደ ካብቲ ካልእ ብዘይሓይሽ መገዲ ክትመሓደር ጸኒሓ። እታ ሃገር ዓሌታዊ ምምቕቓል ኣብ መንጎ ኣመንቲ ምስልምናን ክርስትናን ዘሎ ሃይማኖታዊ ምትፍናን ብልሽውና ሰብኣዊ ግህሰት ካልእ መሰረታዊ ጸገማትን ኣሰር ሓያሎ ሃገራት ኣፍሪቃ ተኸቲላ ክትከይድ ዝጸንሐት ሃገር እያ። ኣብ ጫድ ብቐጻሊ ሰራዊት እተዋፍር ፈረንሳ ምስ ሃገር ኣብ ኩናት አንጻር ግብረ ሽበራን ምክልኻል ጸጥታን ትተሓባበር ብምዃና ንረብሓታታ ዘይጸባእ መራሒ ክሳብ ዘይሃለወ ዝኾነ ለውጢ ክግበር ድፊት ኣይትገብርን እያ። ኣብ ዴሞክራሲን ሰብኣዊ መሰላትን ከም እትኣምን እትግለጽ ፈረንሳ ኣብ ከም በዓል ጫድ ዝኣመሰለ ሃገራት ክትበጽሕ እንከላ ድርብ መዐየርያ ትጥቀም። ጫድ ኣብ ማእከላይ ኣፍሪቃ ተደኲና ትርከብ ምስ ሱዳን፣ ሊብያ፣ ሪፐብሊክ ማእከላይ ኣፍሪቃ፣ ካሜሮን፣ ናይጀርያ፣ ኒጀር እትዳወብ ሃገር እያ። እታ ሃገር ኣፍ ደገ ባሕሪ ዘይብላ ጥራይ ዘይኮነት ካብ ዝኾነ ባሕሪ ኣዝያ ዝረሓቐት ኣብ ማእከል እትርከብ ኣብ ልዕሊኡ ከዓ ዘይምቹእ ደረቕ ክሊማት ትውንን ብምዃና ዝሞተት ልቢ ኣፍሪቃ ብዝብል ሳጓያ ትጽዋዕ። 16.2 ሚልዮን ህዝቢ ትውንን ጫድ ኣሳት 200 ብሄራትን ቋንቋታትን ክህልዋ እንከሎ ፈረንሳን ዓረብን ወግዓዊ ቋንቋታት እዮም። ሶማል ፕሬዚደንት ፋርማጆ ሃገር ናብ ሓደጋ ይሸማዕ። ባይታውን ፕሬዚደንታውን ምርጫ ሶማል ብ8 ለካቲት ክካየድ ነይርዎ። እንተኾነ ቅድሚ ምርጫ ኣብ መንጎ ማእከላይ መንግስትን ፈደራላውን ርእሰ ምሕዳራት ክብጽሑ ዝነበሮም ስምምዓት ኣብ እዋኖም ክብጽሑ ዘይምኽኣሎምን እቲ ምርጫ ኣብ ዝተመደበሉ ዕለት ክካየድ ኣይተኻኣለን። ኣብ 2017 ብምርጫ ኣብ ስልጣን ዝደየበ ዝያዳ ብፋርማጆ ዝብል ሳጉኡ ዝለለ ፕሬዚደንት መሐመድ ዓብዱላሂ መሐመድ 4 ዓመት ኣብ ስልጣን ድሕሪ ምጽንሑ ፖለቲካውያን ሰልፍታትን ገለ ዞባታትን ኣብ ሓድሽ ሕጋጋት ምርጫ ክሰማምዑ ብዘይምኽኣሎም ስልጣኑ ኣብ ግዚኡ ከረክብ ኣይከኣለን። በዚ ስዒቡ ፕሬዚደንት ፋርማጆ ዘለዎ ስልጣን ተጠቒሙ ወከልቲ ህዝቢ ወይ ድማ ብባይቶ ህዝቢ ዝፍለጥ ብዝሃቦ ድምፂ መሰረት ዕድመ በትረ ስልጣኑ ን2 ዓመት ከም ዝናዋሕ ገይሩ። ምንዋሕ ስልጣን ብላዕለዋይ ባይቶታ ሃገር ብክልተ ዞባታት ሰልፍታት ፖለቲካ ክንጸግ እንከሎ ኣብ ማሕበረሰብ ዓለም ድማ ኣፍሪቃዊ ሕብረት፣ ኤሮጳዊ ሕብረትን ውድብ ሕቡራት ሃገራትን ከም ዘይድግፍዎ ብምግላጽ ፕሬዚደንት መሐመድ ፋርማጆ ንኹሉ ዘሳትፍ ሃገራዊ ዝርርብ ኣካይዱ ነቲ ጉዳይ ብምፍታሕ ምርጫ ክካይድ ጻውዒት ኣቕሪቦም። እንተኾነ ፕሬዚደንት መሐመድ ፋርማጆ ነቲ ጻውዒት ሸለል ብምባል ምርጫ ካብ ዘይተኻየደ ናይ ስልጣን ሃጓፍ ክፍጠር እዩ ብዝብል ምስምስ ኣብ ስልጣን ናይ ምቕጻል ውሳኒኡ ጸኒዑ። ነዚ ስዒቡ ድማ ኣብ ርእሰ ከተማ ሞቃዲሾ ኣብ መንጎ ነቲ ፕሬዚደንት ዝድግፉ ኣባላት ጸጥታን ንተቃወምቲ ሰልፍታት ዝድግፉ ዕጡቓትን ግጭት ይካየድ ከም ዘሎ ማዕከናት ዜና ሓቢረን። ኣብታ ከተማ ክልቲኦም ወገናት ንሰፊሕ ክፋልታ ከተማ ካብ ስራሕ ወጻኢ ብምግባር ደድፍዖም ሒዞም ከም ዘለውን
ተቃወምቲ ሓይልታት ገለ ክፋልታ ከተማ ተቆጻጺሮም ከም ዘለውን ተፈሊጡ። ሶማል ካብ 1991 ናትሒዛ ኣብ ተደጋጋሚ ዘይመረገጋእ ክትመላለስ ዝጸንሐት ኣብ ልዕሊ ምዃና እዚ ሕጂ ተፈጢሩ ዘሎ ወጥሪ ካብ ኣብ ዝሓለፉ ዓመታት ዝተረኣየ እቲ ዝኸፍአ ከም ዝኾነ መፍትሒ እንተዘይተገይሩሉ ነታ ሃገር ናብ ኩናት ሓድሕድ ክሸማ ከም ዝኽእል ተዓዘብቲ ይገልጹ። ኣብ ሶማል ቀዲሙ ክካየድ ዝጸንሐ ምርጫታት ብ14,000 ወከልቲ ዓበይቲ ዓዲ እንዳ ወይ ማይ ቤት ድምፆም ብምሃብ ሓገግቲ ኣካላት ኣባላት ባይቶን ወከልቲ ህዝብን ይመርጹ። እቶም ሓገግቲ ኣካል ድማ ኩሉ ማይ ቤት ከም ዝተወከለን ስልጣን ከም ዝተመቃርሕን ብምርግጋጽ ፕሬዚደንት ክመርጹ ጸኒሖም። ኣብ ስልጣን ዘሎ ፕሬዚደንት መሐመድ ዓብዱላሂ ፈርማጆ ንኣብነት ብኸምዚ ኣገባቢው ኣብ 2017 ተመሪጹ። እዚ ብ4.5 ዝፍለጥ ኣገባብ ምርጫ ተንዛዓበያ ዝበሃላ እንዳታት ዲር ዳሮድ ዲጊል ማሪፊልድን ሃዊይን ዝበሃላ ዝለዓለ ሓይሊ ክህበን እንከሎ መራሕቲ ኣብ ክንዲ ብውድድር ዝምረጹ ናይ እንዳታት ፍልልይ ዝፈጥርን ኣብ ክንዲ ብቑዕ ምሕደራ ክምረጽ ዝገብር ወገነይ ወገንካ ክፈጥር ጸኒሑ። ብ4.5 ገባብ ምርጫ ተቐይሩ ኣብ 2020 ቀጥታዊ ሓደ ሰብ ሓደ ድምፂ ዴሞክራሲያዊ ምርጫ ክትኣታቶ ሓሳብ ቀሪቡ ኣብ ዝርርብ ወሪዱ። እንተኾነ እቲ ሃገር ብሰንኪ ጸጥታን ሓያሎ ወገናት ነዚ ለውጢ ክቕበሉ ቁርባት ዘይምንባሮምን ክትግበር ኣይትኽኣለን። ኣብ ክንዱ ነቲ ዝነበረ ኣገባብ ምርጫ ምምሕያሻት ክግበረሉ ተወጢኑ። ካብዚ ዝተጸውዐ ምምሕያሻት ወከልቲ ህዝቢ ናይ ዝመርጹ ዓበይቲ ዓዲ ቁጽሪ ክውስኽ ብምኽንያት ጸጥታ ናይ መምረፂ ነቑጣታት ክጎድል ዓበይቲ ዓዲ ብሲቪላውያን ማሕበራት ብባህላውያን ሽማግለታትን ብመንግስትን ክምረጹ 30 ሚታዊት ወናበር ባይቶን ወከልቲ ህዝብን ንደቂ ኣንስትዮ ክሕዛእ ኣባላት ባይቶ ብወከልቲ ህዝቢ ክምረጹ ኣባላት ባይቶ ናይታ ብገዛእ ፍቓዳ ናጽነታ ዝኣወጀት ሶማሊላንድ ኣብ ከተማ ሞቃዲሾ ክምረጹ ዝብሉ ይርከብዎም። እንተኾነ እዚ ናይ ምርጫ ምምሕያሻት 3/5 ክፍለ ሃገራት ማለት ጋልሙዱግ ሄርሻበለ ደቡባዊ ምዕራብን ክቕበሎን ከለዋ ተንዛሓየላ ምዃነን ዝግለጻን ዝለዓለ ርእሰ ምሕዳር ዘለወንን ፑንትላንድን ጁባላንድን ነጺገንኦ። ፑንትላንድን ጁባላንድን ናብ ክፍለ ሃገረን ይኹን መንግስቲ ዝለዓለ ሓላፍነትን ጽልዋን ክህልወን ብምጥላቤን ነቲ ስምዕ ከም ዘይቅበሎን ኣብ ምርጫ ከም ዘይሳተፋን ዝሓበራ። ኣብ ምርጫ ሶማል 14 ፕሬዚደንታውያን ሕጽያት ክነብሩ እንከለዉ ኣቐዲሙ ፕሬዚደንት ዝነበረ ሼክ ሸሪፍ ኣሕመድ ከም ዝወዳደር ድሕሪ ምግላጹ ክሕጸ እንከሎ እቶም ቆንስል ሕጽያት ፕሬዚደንት ብምዃም ንሼክ ሸሪፍ ኣቦ ወንበር ገይሮሞ ነይሮም። እቶም 14 ሕጽያት ን6 መዓልታት ድሕሪ ዝገበርዎ ክርክር ብወገኖም ኣብ ስምምዕ ክበጽሑ ይከኣሉን። ምርጫ ብዕለቱ ክካየድ ኩሎም ወገናት ናብ ስምምዕ ከም ዝመጹ ምግባር ስራሕ ናይ መሐመድ ዓብዱላሂ መሐመድ እዩ ነይሩ። እዚ ብምዃኑ ድማ መራሕቲ ፖለቲካዊ ተቃወምቲ ልፍንቲ ብምስራት ፕሬዚደንት መሐመድ ፈርማጆ ስልጣኑ ብሰላማዊ መገዲ ክረክብ ብምጽዋዕ ካብ ለካቲት 8 ንድሓር ከም ፕሬዚደንት ሃገረ ሶማልያ ከም ዘይቅበል ገሊጾም ነይሮም። እቶም ልፍንቲ ተቃወምቲ ፕሬዚደንት መሐመድ ፈርማጆ ኣብ ስምምዕ ክበጽሕ ግዜ ከም ዝነበሮ እንተኾነ ኣብ ስልጣን ናይ ምቕጻል ልዑል ድሌት ስለ ዝነበሮ ነቲ ስምምዓት ክዓናቕፎ ከም ዝጸንሐ ብምግላጽ እቲ ፕሬዚደንት ሕጋጋት ቅዋም ከኽብር ብምጽዋዕ ድሕሪ ሕጂ ዝኾነ ሓላፍነት ከም ዘይብሉን ካብኡ ዝመሓላለፍ ትእዛዝ ከም ዘየኽብሩን ሓቢሮም ኣለዉ። ብፍላይ ፕሬዚደንት ሼክ ኣሕመድ መሐመድ ከምኡውን ፕሬዚደንት ፑንትላንድ ሰይድ ዓብዱላሂ ፕሬዚደንት ፋርማጆ እቲ ዝለዓለ ሓደጋ ናይ ሶማል ከም ዝኾነን ብሽፋን ሃገራውነት ኮነ ኢሉ ንምርጫን ዘረርብን ከም ዝዘረገዮም ዝገልጹ። እዚ ዘይምርግጋእ ድሮ ነቲ ሰፊሕ ክፋልቲ ሃገር ተቖጻጺሩ ዘሎ ዕጡቕ ኣሸባብ ብሉጽ ዕድል ፈጢሩሎ ከም ዘሎን ነቲ ጋግ ተጠቒሙ መጥቃዕታት ከካይድ ከም ዝኽእልን ተሰጊዩሎ። ገለ ነዚ ዜና ዝሰምዑ ሰባት ምርጫ ክካየድ ኩሎም ወገናት ኣብ ስምምዕ ክበጽሑ እንተዘይከኣሉ ደኣ ፕሬዚደንት ፋርማጆ እንታይ በደሉ ክብሉ ይኽእሉ እዮም። እንተኾነ ኣብቲ ሃገር ንከምዚ ኩነታት ዝሕግዝ ቅዋም እኳ እንተዘየለ እንተወሓደ ኣባላት ባይቶን ኣባላት ወከልቲ ህዝብን ኣብ ስልጣን ክጸንሕ ከጽድቕሉ ነይርዎም። በንጻሩ ናይ ፋርማጆ ወከልቲ ህዝቢ ከጽድቕሉ እንከለዉ ኣባላት ባይቶ ግን ተቃዊሞም እዮም። ተወሳኺ ምድረ በዳ ሰሃራ ኣብ ዝሓለፈ 100 ዓመታት ብ10 ሚታዊት ከም ዝሰፍሐ ተመራመርቲ ስነ ኣከባቢ ገሊጾም። ምድረ በዳ ሰሃራ ብተፈጥራዊ ናይ ኩነታት ኣየር ምቅያራት ቅድሚ 7 ሚልዮን ዓመታት ዝጀመረ እኳ እንተኾነ ኣብዚ ሕጂ እዋን ግን ብሰንኪ ወዲ ሰብ ዘኸትሎ ዘሎ ሙቐት እናስፋሕፍሐ ይመጽእ ከም ዘሎ ኣብ 1920 ዝነበሮ ምስ ሕጂ ዘለዎ
ማለት 2021 ክወዳደር እንከሎ ኣብ ውሽጢ 100 ዓመት ብ10 ሚታዊት ከም ዝወሰኸ ቶም ተመራመርቲ ብተወሰኸ ሓቢሮም። ምስፍሕፋሕቲ ምድረ በዳ ናብ ደቡብ ናብቲ ልሙዕ ኣከባቢ ገጹ ይኸይድ ብምህላው ድማ ኣሻቓሊ ከም ዝኾነ ተገሊጹ። ነቲ ምስፍሕፋሕ ምድረ በዳ ንምክልኻል ኣብ መንጎ ሰሃራን ሳቫናን ኣፍሪቃ ኣብ ዞባ ሳሕል ዝግበር ዘሎ ካብ ምብራቕ ናብ ምዕራብ ዝዝርጋሕ ብኣፍሪቃዊ ሕብረትን ካልኦት ትካላትን ዝተበገሰ ናይ ገረብ ምትካል ወፈራ ዛጊት 15 ሚታዊት ጥራይ ሸፊኑ ከም ዘሎ ብተወሳኺ ተፈሊጡ። በቲ ዓብዪ ቀጠልያ መንደቕ ማለት ግሬት ግሪን ዎል ዝተሰምየ ካብ ኤርትራ ክሳብ ሰኔጋል ዝዝርጋሕ ናይ ገረብ ምትካል መስርሕ ዛጊት ሚልዮናት ኣግራብ ተተኺሉ እኳ እንተሎ ምስፍሕፋሕ ምድረ በዳነት ንምክልኻል ግን ሃገራት ይኹና ውድባት ዝያዳ ስራሕ ክሰርሓ ከም ዝግበአን እቶም ተመራመርቲ የጠንቅቑ። እቲ ናይ ገረብ ምትካል ውጥን ክሳብ ዓመተ 2039 ተቐላጢፉ ክሳለጥ እንተዘይክኢሉ ምውሳኽ ሙቐት ዓለም ተደሚርዎ ሰሃራ ዝያዳ ከስፋሕፍሕ ትፅቢት ኣሎ። ኣሳት $8 ቢልዮን ባጀት ዘድልዮ ካብ 1990ታት ሒዙ በብእዋኑ ክካየድ ዝጸንሐ ገረብ ናይ ምትካል ወፈራ ብግቡእ እንተተሰሪሕሉ ክሳብ 2030 100 ሚልዮን ሄክታር ኣብ ዝሽፍን መሬት ገረብ ናይ ምትካል ተኽእሎ ኣሎ። እዚ ድማ ምድረ በዳነት ኣብ ልዕሊ ምዕጋቱ ኣሳት 350,000 ናይ ስራሕ ቦታ ክፈጥርን 250 ሚልዮን ቶን በከላ ዘስዕብ ካርቦን ካብ ኣየር ክስሕብን እዩ። ነዚ ዜና ንሰምዕ እንተለና ኣብ ኤርትራ ኣብ ሃገራዊ ማእቶት ተምሃሮ ምትካል ኣግራብ ወይ ካልእ ምስኡ ዝመሳሰል ወፈራ ተሳቲፍና ንፈልጥ ዶ? እወ እንተኾይኑ መልስና በተዘዋዋሪ መገዲ ኣብ ምዕጋት ምስፍሕፋሕ ሰሃራ ተሳቲፍና ኢና ማለት እዩ። ዝተኸልናይ ኣግራብ በቑሉ ክኸውን ተስፋ እናገበርና በዚ ናይ ሎሚ መዓልቲ መደብና ንውድእ ሰሰናዩ ንኹልና። እዚ ሬድዮ ኤረና ድምፂ ራድዮ ኤረና እዩ። ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና። ሰላም ከመይ ትቕንዩ ፍትዋት ተኸታተልቲ መደብ ጠጥዑም ምስ ሬድዮ ኤረና። እዚ ትወትር ረብዑ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝብልና ትሕዝቶ ኣዳሊና ኣብ ምድብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና ናጻ ድምፂ ኤርትራውያን ሓቀኛ መጻምዲ ብኸመይ ይርከብ? ብዮሴፍ ዓንደ ብርሃን። ዛት 70 አንቀጽ ናብ ደቂ ተባዕትዮ ዝጠመተት ኣይኮነትን፣ ናብ ደቂ ኣንስትዮ እያ። ሓንቲ ጓል ኣንስተይቲ ሓቀኛ መጻምዲ ንኽትረክብ ክሕግዝዋ ዝኽእሉ ሜላታት ዝሓዘት ኮይና እቶም ሜላታት ብሕፅር ዝበለ ተገሊጾም ኣለዉ። ቅድሚ ናብቶም ሜላታት ምሕላፍና ግን ሓንቲ ጓል ኣንስተይቲ ቅድሚ ሕጂ ዝምድና ንኽትምስርት ኣብ ዝፈተነትሉ ኣብ ጉዕዞ ፍሽለታት ኣጋጢማ ክኸውን ስለ ዝኽእል ብዝሓለፈ ስምዒታዊ ሃስያ ተስፋ ከይቆረፀት ክትብገስ ከም ዘለዋ ምዝኽኻር ኣገዳሲ እዩ። ከምኡውን ነቲ ሓቀኛ መጻምዳ ኣብ ምርካብ ብዙሕ ተጸቢያን ደኺማን ክትከውን ስለ ትኽእል ሕጂ እውን ደኻማ ከይጸብጸበት ንዓይ ዝኸውን መጻምድቲ የለን ኢላ ተስፋ ከይቆረፀት ብሓድሽ ሞራል መጻምድታ ንምርካብ ክትብገስ እዩ ዘለዋ። ምኽንያቱ ምስጢር ዓወት ኣብ ህይወት ተስፋ ዘይመቑራጽ እዩ እሞ ናብቶም ሓቀኛ መጻምድቲ ንኽትረኽቢ ዝሕግዙኺ ብክኢላታት ዝተጸንዑ ውፅኢታውያን ሜላታት ዶ ክንሰግር? ብዝራ ሓደ ንህይወት ክንበር እያ። ሓንቲ ጓል ኣንስተይቲ ንወዲ ተባዕታይ ኣዝያ ሰሓቢትን መሳጢትን እትኸውን ዝተማልአ ህይወት ምስ እትመርሕ እዩ። ዝተማልአ ህይወት ማለት ድማ ንህይወታ ምስ ትመቓራ ማለት እዩ። ስለዚ ምስቶም ከምትናትክ ድልየታትን ባህግታትን ዘለዎም ሰባት እናተቐራረብኪ ድልየትካ ትከዕብየ። ከምዚ ኢልክ እናተጓዓዝኪ ድማ ንዓኽ ዘገድስ ወይ ዝምስጥ ወዲ ክትረኽቢ ትኽእል ኢኺ። ብድሕሪ እዚ ነቲ ንዓኽ ዝምስጥ ወዲ ምርካብኪ ኣደል ሸልህል ከይበልኪ
نتمكروخي مسناتو تمكروخ تواسبي وفتني كمز مقبار مسنات كيز ثاني هيوت زلو سب عم مركب كحجزكيو لعلو خلو قل نهيوت كنبريا همخن قلبخن ناخذ خون ودي عم مدلاي زي كونه كخون زلو ندليتاتكن بحقتاتكن الناس تمغركي اخي تقعز زلكي سرخلته ناتي تمنيو سب حسابي نتاب هيوت كتمنيو مصامرتي انت عين تودق خون كم زلو كتحسبيو جمري حال مصامدي كلو زلو وشت او مللي طبيعات مالت حلفنتاو ديو مخبرن قنعن ديو بنصر ممزان كدليكيو نسو زرئيهم وشت او بحريات وي طبيعات اب هيوت وي اب حدارن زهلوا طمامتانا تحزنون كأنفتل كيس لزغل تطنقق كصنعيو كمون نسو زكايدوم توسخت نطفتات مالت أبارات تستيح زوعل ديو سبورتاو نطفتات زكايد ديو مبصح بوتاتات زروت زكايد ديو تمرتاو نقرات زسلاسل ديو وزته انتاي نتو زقلصو توسخ نطفتات سلازخونو أستبهر اللهم بحرياتو ومفلات زحق زخويم أزغل لخا بحريات كي مسناتو بحريات كتسانين نمصا هيوت كي زخون وسانيخ تقبرن كخلكي مالت انت انت نايتودي انت مسيتوكي تسعبيو تزيكونه هم فتك تغيري سلسته زحالفه حماق تمكرغي ابربحا خوعلي اب ممسرات زمدنا فشلت مزقاتم زفترو سمعيتاوي حسيا قليل يكونن انت خونه زقات مكي حلف تمكرو سمعيتاو قنزا حدش زمدنا نمسرات اب اتقع زلوان نت حدش قعزو كي قنا دبلكي كتنققلكي از مالت قدم حجيج جمركي زمدنا سلازي سلطه وي بو سلازتغداكي مستحدش نزمدنا كهلوكي اتحلن يزلخ ودي تمساسال قص بارخ تنصبارقي يقبان ازغن حلف تمكره تطقيمكي نتخت قربيه تحسبيه زلخ ودي مساخ زخير حقنيا دي يكونن كتقمقميون بزعبو متناوي مردأتاك توسدن كحجزكيو سلازي حلف تمكرو أبربحا خو عليو قلن دك نسيو قرم حجي يام مسرات زمدنا بود تبعتاي سمعتاو حاسيا ويت المت مزقات من حدش زمدنا بزمسرتالو غزي اتحماق تمكران كعنق صني رأيين بسنكي تسفى مقراص كساب دقيمن عن زخون ودي نخيدليا مخنياتا يكونن حلف حماق تمكروغن هاسيو قليل كونت زيكونه اب هيوت كخت مهارول داي زلك امبر تماليسو انقفات كونكا يبلون أربعته متجونت فترلكن رئيس متأمان زهبن كدان تخدني أكدنا بمسرات زمدنا أقداسي سلازخونه بشللتنت كتقمتا يقبان سلازي متجونت فترلكن رئيس متأمان زهبكن كدان مخدان نتت تحسبيه مصامر تودي اب مسحاب ترى لو سلازي نتود تبعتاي زمستن كل واب قيمت زاتون دبو زحلوه اكرادنا مخدان صبوي مسال كوني سلازي ما يقول عينت اكرادنا قال ستاين تلا تخدينكي نتوم قال زدلي مصامر تزيد اموتو او دات كتمسطي قدنيمو ويزريت زمسلكي اكرادنا دا زوتري زعبيت امتاخغن منتكي برئسة أمانتها بمقلاص كخونا لو امبر مولو أده بوخي بعد كلادناخي تقبلنتكن بقعنتكن كترخبي كخونا يقولون أتمنتاي منتكا برئسة أمانت مقلاص نسبات بقوتانا يمسلاو حيلس لزلوه حموشته توازاي تكوني كم قوالن ستيتمت أن بخفة اللبي مصدق تبعتي موزاي ناخذ خون مسأمتيا مركب كحق زك زخر ميلايو أتمو زايقن دوز حلو دا أمبر أنفتو السحة خون يبلون مخنياته أب حدقا خودقا كسل أزغل أبلع لأخيه تقدس نزلو ودي أب تعزب اللهموت مدما مسؤوني عين متأمات مقبارن كمس مبارن صبغيو أتني عين متأمات كمستانكن نتودي زدهل ويزفرحن كان مل اقتهيبو نخرحق زقبرن كخون يبلون مصنع عتات كم زمالكتوه
كمستها نحن تقولن سيتي أبقى المود تبعتي أزيا مسات نختكون زخلانكون وصيتاوين ميلا مخانيو حجون رأسا متأمان كان روحي ويحيل قولن سيت مخانيو مقللتن مأسستن مخانون نود تبعتي كابز مارخوت أوعيات يمو تتغم لهم شدشته مقادوتي مخانكم الرقاقسي زمدناكم نهات أتعب زخدو اللقوان أب هيوت انتا يزيد اللحت هديو نتوم زد اليوم علاماتاتك بخما يخوتك بربزوتن نتوم علاماتاتن معواتك انتا يكي يزيد اللي علاماتاتوها مسناتك علاماتات السام عريب أب كبرتات دحر بايتان علاماتاتن تمساسلنت مهلاو عوت زمدنا نخت مسرت أم فتيو بخيام بعزيهم دقاقتن بزي متن عبيتي فرلياتن بزوح زي مهراب مغنياتو مس غزي خلوات اسلا زخلو انتي دا ابتم مسرتاوين زخونمو حدار نمسرات زحجزو علاماتات تراي تقادو مخونكو مرغاغصي شوعته طعنا زلو زمدنا معبلي مقادوت مخونكو مسرغاغصي قنعون طعنا زلوون زمدنا خت معبل صعاري مغنياتو مس تقربي زلخ ودي ميزاناون قنعون رديت حسكي مس اتغعز ترايو نمصاي هيوتكم طعي زمدنات كسكس تخالي قروحن متلالن حسكي تقربي دغول سمعتاتنا مسلنتن بفصما وقدي نسخن على مخن كوين كدا قربي اتخلن تناخس تعذب ود دما كقربكن مساخ صلنيو ازرار باخون قبل قلت ود تبعتاي زلك اخبرت زغلص نفقرن حدنتن كلتيخم زدرخ كخون كم زلو لبوايد ليون لعلخل دما لواه كوني كمدو خينا زمدنا تمع بالقولن سيتي نلبود تبعتاي كتسلب قدنيو حقنيا زمدنا لبن لبي بمواهبن اب غعزو صصقني حم بزغاطمو مغروفاتاتن እና ደለለ ዝኸይድን ዝምዕብልን ምዃኑ ኣስተውዕሊ ሸሞንተ ናብ መርዓይ ተታወኺ ነዞም ቀዲምና ዘለዓልናዮም ነጥብታት ተኸቲልኪ ንኣኺ ዝኸውን ወዲ መን ምዃኑ ምስ ኣረጋገፅኪ ኩሉ ነገር ተዛዚሙ እዩ ብምባል ተቐላጢፍኪ ናብ መርዓ ምኻድ ጽቡቕ ኣይኮነን ጽኑዓት መጻምድቲ ዝበሃሉ ካብታ ዝተላለዩላ መዓልቲ ጀሚሮም ክሳብታ ዝተመርዓውላ ታህዋኽ ንመርዓ ወጊዶም ቀስ በቀስ ፍልልያቶም ናጽበቡን ሓድነቶም ናዕበይን ዝኸዱ ምዃኖም እዩ ክኢላታት ዝመኽሩ ንመርዓ ዘይምህዋኽ ዝያዳ ይርብሓክ እምበር ኣይሃሴክኒ ዘየስተውዓልኪ ነገራት ብደቂቕ ክትፈልጢ እኹል ተመክሮ ንኽትድልብን ስለ ዝሕግዘኪ ተመራፂ እዩ ኣብ ናይ ሌላ ጉዕዞ ግን ምክብባርን ሓልዮትን በኣኺ ይኹን ብወገንቲ ምሳኺ ዝቐርብ ዘሎ ወዲ ክፍለየኩም ዘይብሉ نخلتيهم تأميرو أب حدار كبصحكم زغل مسارتها وأمامي تغسي بزعبا متصامت مركاب حنت قال نادي أخم زيلة حتى تتا أدى نتقون عودي كم يجري يزرخبو كون عودي من الدايرة السيكي نبع لخيك نعتقو على مخان أتوكري زحلف حماق تمكرخي أبرا بحاخو عليه كمستان نا عيني متمماتنا زوتري مسأم الدخي نا أخي خمز مسل تردي نتت مني يودي هادي كحسابي صحافي يوسف عند برهان زي راديو إيرنا دلت راديو إيرنا حوسي كدالي بايمر انجوي سبب عالم زنبرو هيوت حقوس كوين كان محلافيو جيليتن حلمون كل دما عقبتن مرواي هابتن جنزبن من حقوس سخونن نامسلو مولا حقوس نمركب فاحتر تركبلي نبر نيرون علون انا جن حقوسيا بخير خيبيو كبرن قويتا نسخة حقوسيخا إلا تنفقري كابعلتهات حدا معالتي نايلومي يا رئستاون تمساساليز مسل فقري أبزي بفقر صنحنا له خلت عمت دس بلنا حبير كام منبار حبير كام زوار حبير كام علال حبير كام صلاي كوتاس
كله أب هيوت زتكبر زبالة معلتو نطفتات كنجبر تفلالينا نفلتن بزغا من مزيت أسيوت استماعيرنا لو مجن كم فقد قويتها حدا وعل كنجبرينا لومي بحنسبا كنوعلنا زلنا نعرفت جزي ببيننا مسنا النفسنا خنقلل كنحلفو ديلي اللهو سلازي تحط أصيبكا كدانكا غيركا نبينخا مس نفسخا تزاني خمسايخ أنا هون كماخا نمنتاي علاماخم إيلاتني تردان مس نفسخا خمزقللو نافلوت أبلين نجنكا نخفتنو هنت إنت وريسني حراي ليا خمس بلتني لكاهو من مقبار مدلاواتي أتصافيفي تفانخوا نبزوح ساعتات أب حنت عمرتي أبدندس بحرية تركب تفتويت من نافشة نبينيكو في لحلفكو أبتو همتتي مسمع بلات نايتي هفيتي زنبرة بحرية نات نسففكو نزنقدوني زنبرة حساباتي تأنا قد نبركو أتزنبركو خونة هيوات كافتس بيتي وزعي زي تتصبخو خين رخبكو بتأنفخو سني كلهم هواساتي بوهدت فولي دستاي من جوم نبره أنا مهني إذا جمركو حتثت وشتاي بعمقت كابوشتاي نوشتاي بأستنتنو تنقوتكو تحر قرب دما كمن دقنا ناب نبرتو ملسكو أتز نبركو كنو تهلاوي سلزمك أراني فتخوا نافت جم بحري بحصير سقمي كنكساقس دست بلنون من كساقساتي جمركو دحرز خلو حج السلام إله نجزا قصي كبلالني فمبال من قدي نجزا يقنعكو أبتا معلتتي أستسمعني فلي رفتان حقوسن مسالميك على لام أنتي نجزا قلتي فخبت صحت هنتقو أما نقحدو تربيت حقي سنيرة كم زي لنا تقوى عسكوغن كلتا مالت ودن قارن فقرات كاب معدو أب حانت أنقل خوينهم كساعامو تعذبكو تقبارهم ما بقلع بمخانو سكفتاس لازي فترة لي من قديك أيره بخال بمتوايك حلفان بموسان هنقول هاريمة زقمتها وقع زيك أتسألكو ناي نقرأ قات أم خوينو قن نساتمون تحاوائفهم نساعامو من أتسألو بتزنبركو أنقلو هرقو بورني ساتمين أزيم سنبدو كم سحاوائفهم كساعام زيز أنحون عند بتنس أزقو أثم فقرات سالمي مسحده كم قربيتي يزدري يومو جنكا مساهي بزح سلامتا زين بروت عنان من اسيوم تحاوائفهم نيرم قلت أفق برمل سيايرة أخون تخيل سنتي غيهم بمحلاف بغصبت نقزايم راحكو كاب قزاي زدلين نخداونتي يابال الجامل إيه نابي مخاني كيف فلتكو نتابل الارماديو تساقيلا زنبرت ناتين ناي سالمين ناي فلم ما فقر ناس ليال عليم سايد حرم ملا كاب قزانا قالكو كوت كالهو سالمي النا بخيت نقزا اختاتو هبا في دقة خانشلنا تقونا فتني حجون قال كيم لغلكو سقيلا نممراش سقومكو سقطا عقلا زسبب الله سالمي بدأ الدحريم بمساء بحيلو وتيتا هاني قويتا زلا خلينا منفس حوي بقى سوعي لمساي كي قردي تحيزك حماق وسن غيت وسن حنسب قزيابني جدرت حرق أنا يتسعرس لزخبدني كيش القم هايس ألعكون جن كأمو يفكران دخونكو دحر قصبات ناي مودعتا حتى بنمعات الناد حلبت هاني نبيغا تبل نفرت سالمي بينخا موعال زنبرا وعلنا نبينخا منبارها نوي حيلغو كساب لومي يتردان نمبر أب حاقوس كي خنا بركز أنيحي كابلو مقن حاقوسي ونسل زقد سني حاقوسي كدلي خيدالو بك أي فلي كله سلام كوني بروبش منفس مليسة فنس إيجيها نابقع زيك أسألكو نعيون
ናይ መወዳእታ መልሰይ ነበረት። ጸሓፊ ኣይመር እንጆይ ሬድዮ ኤረና ኣቐዲምካ ይትንዓዶ መቸም ሰብ ኮይኑ ናዕዳ ዘይፈቱ ወይ ዘይደሊ ዳርጋ የለን ክበሃል ይከኣል። ምኽንያቱ መብዛሕትኡ ሰብ ናዕዳን ኣድናቖትን ክረክብ ይደልዩ፣ ሞራል እውን ይገብር እዩ። እዚ ድማ ሕማቕ ኣይኮነን። ብኣንጻሩ ንሰብ ምድናቕን ምንኣድን ድማ ኣብ ትዕዝብቲ ዘለካ ሓይሊ ዝያዳ ዘንጸባረቕ እዩ። እዚ እውን ዝበለጸ ጸጋ እዩ። ከመይሲ ሰባት ብዝገበርዎ ክንዲ ምቕናዕ መድናቕ ስለ ዝበልጽ። ዳርጋ ዝበዝሕ እዋን ግን ኣቐዲምካ ይትንኣዶ ምሕማዮ ኸየጸግመካ ክበሃል ንሰምዕ ወይ ንብል። እዚ ግን ንዓና ኣብ ምሕማይ ከየጸግመና እምበር ብሰንኪ ጌጋ ናዕዳን ኣድናቖትን ናትና ሰባት ከይነጽድፍን ከይነዕውርን ስክፍታ ይብልናን። ምኽንያቱ ናዕዳን ኣድናቖትን ብኽልተ ነገር ክረኣዩ ይኽእሉ። ንሰብ ብስርሑን ክእሎቱን ኣብ ኩሉ ጽላት ናይ ህይወት ዝገብሮ ብልሓትን ጥበብን ብዘለዎ ውሽጣዊ ጽባቕን ዓቕምን ኮታስ ኣብ ውሽጡ ንዘሎ ጸጋታቱ ዘድሃበ ምስ ዝኸውን ናዕዳኻን ኣድናቖትካን ብምሉእ ዓቕሙን ሓይሉን ኣብ ውሽጡ ኣተኪሩ ዝያዳ ንኽሰርሕ ይኽእሎ። እዚ ኣወንታ ክኸውን ከሎ ኣሉታዊ ዝኾነሉ ድማ ናትና ኣድናቖትን ናዕዳን ኣብ ደጋዊ ጽባቐ ክኸውን ከሎ እዩ። ኣከዳድና፣ መልክዕ፣ ጸጉሪ ኮታስ ኣብ ደጋዊ ምስሊ ዘተኮረ እንተኾይኑ ድማ ኣብ ውሽጡ ዘይኮነስ ኣብ ደጋዊ ምንጽብራቕ ብምሉእ ግዚኡን ሓሳቡን ኣብኡ ተሓጺሩ ንኽተርፍ ዓብ ድፊእትና ንኾኖ። ስለዚ ስክፍታና ምሕማዩ ኸየጸግመና ዘይኮነስ ብጌጋ ኣድናቖትን ናዕዳን ከይነጥፍኦ እንተዝኸውን ዝያዳ ተመራጺ ምኾነ። ጸሓፊ መርሃዊ ፀሃየ ፍትዋ ተኸታተልቲ መደብና ብዘቕርምናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና ናይ ሎም ትሕዝቶና ኣብዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ ወይ እውን ክቐርበልኩም ትደልይዎ ጽሑፋት ምስ ዘሉ በቲ ልሙድ ኣድራሻና ናብ ሬድዮ ኤረና @gmail.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ። ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። እዚ ሬድዮ ኤረና ድምፂ ራድዮ ኤረና እዩ።